ጽንዓት ምስጢር ዓወት። ምስጢር ዓወት ህዝቢ ኤርትራ እንታይ እዩ ዝብል ሕቶ ዘዕርፍ ኣይኮነን። ብቐሊሉ ኸኣ ዝግለጽ ኣይኮነን። ምኽንያቱ ሰውራ ኤርትራ ተዋጋእቲ ነፈርቲ ኣይነበረኦን። ሓበርቲ ሳተላይት ካርታታት ኣይነበሮን። ከበድቲ ኣጽዋር ሒዙ እውን ኣይተበገሰን። ናይ ወጻኢ ሰራዊት ኣይዓሰበን። ካብ ምንታይ ደኣ እዩ እቲ ኩሉ ዓወት? ልዕሊ ሓይሊ ስለ ዝነበሮ ጽንዓት። ጽንዓት ብዝኾነ ሓይሊ ክመክኽን ክጠፍእን ኣይከኣለን። ነፍሲ ወከፍ ተቓላሳይ ዝዓጠቖ ሓይሊ ንሱ እዩ ነይሩ። ጽንዓት። ጽንዓት ብዝሃምም ድምጺ መዳፍዕ ኣይደሃልን። ሕጺጽን ምጺን ብዝብል ሕጭጭታ ኣጽዋር እውን ኣይርበሽን። ጽንዓት ሓይሊ እዩ ርግኣት ዝፈጥር። ልብን ኣእምሮን ኣካልን መንፈስን እዩ ዘበርትዕ። ጽንዓት ኣብ ኩሉ ሓይሊ ፈጢሩ። ጽንዓት ኣብ እምነት፣ ኣብ መትከል፣ ኣብ ዕላማ፣ ኣብ ራእይ፣ ኮታ ንኹሉ ምዕራፋት ጉዕዞ ቀሊሱ። ባህግን ሕልምን ክፈትሕ ክኢሉ። ብጽንዓት እቲ ክቕተል፣ ክመውት፣ ክጠፍእን ክጸንትን ዝተፈርደ ህዝቢ ንኹሉ ዘይከኣል ክኢሉ ናብ መድረኽ ዓወት በጺሑ። ምስጢር ዓወቱ ርእሲ ኩሎም ክብርታት ንዝኾነ ጽንዓት ስለ ዝወነነ እዩ። ድሕሪ እቲ ፖለቲካዊ ዓሎቕ ዝተፈረደ መሰል ህዝቢ ኤርትራ፣ ገዛእቲ ሓይልታት ብስውርን ቁሉዕን ፖለቲካዊ ሽርሒ ከድንንዎ ኣይከኣሉን። ብሓይሊ ብረት ፈቲኖም ኣይሰለጦምን። ብጅምላ ኤርትራዊ መንነት ንምጥፋእ፣ ህዝቢ ንምጽናት ዘየዕርፍ ወፍሪ ተወፊሩ። ኣብ ልዕሊ ፍጡር ወዲ ኣዳም ክሕሰብ ዘይክእል ግፍዒ ተኻይዱ። ሃቐነ ጃምላዊ ህልቂት ተፈጺሙ። ዓድታት ናብ ሓሙኽሽቲ ተቐይረን። ብድሕሪኤን ብዘይካ ትኪ ካልእ ዘይብለን ቁሸታት ተራእየን። ቆልዑ ዘኽቲሞም። ዕላማ መግዛእታዊ ሓይሊ ኣብ ከብዲ፣ ልቢ፣ ኣእምሮን መንፈስን ህዝቢ ኤርትራ ዘይወጽእ ራዕዲ ምዝራእ ነበረ። በንጻሩ ግን ኣንጻር ማዕበል ዝውንጨፍ ሓይሊ ተፈጢሩ። ምስ መከራ ዝተርር ሕብረተሰብ ቀጺሉ። ንብድሆታት ናብ ዕድላት ዝቕይር ወለዶ ሰሲኑ። ብዕላማን ብመትከልን ዝምራሕ መሪሕነት ገስጊሱ። ናብ ዓወት ብጽንዓት ዝበጽሕ ሰራዊት ተረኺቡ። እዚ ከባቢ ዘስተንፍስ ሰብ፣ ጥዑም ዝምነ መንእሰይ፣ ብስምዒቱ ክግዛእ ዕድሚኡ ዘገድዶ ጎበዝ፣ ዓመታት ክነብር መን ይሓስቦ? ሰራዊት ሓቂ ካብ ምብራቕ ክሳብ ምዕራብ ጸሓይ ንዘየዕርፍ ደብዳብ ዝጻወር ሓይሊ ተፈጢሩ። ቦምባታት ብዘየዕርፍ ከም ዘየዕርፍ ይዘንብ። እቲ ኣብ ቅድሚኡ ብርሃን ናጽነት ዝጠመተ፣ እቲ ኪዳን ልቢ ዝኣሰረ፣ እቲ ብመትከል እምበር ብስምዒት ዘይምራሕ ተጋዳላይ ግን ኣብዚ ቃጸሎ እዚ ዓመታት ተቐሚጡ። ፍቕሪ ሃገሩን ህዝቡን ብግብሪ መስኪሩ። ንመሬቱ ዝግባእ ዋጋ ከፊሉ። እዚ ዛንታ ህዝቢ ኤርትራ ብቐሊሉ ዝግለጽ ታሪኽ ዓወት ኣይኮነን። እዚ መደብ እውን ዛንታ ጽንዓት ምስጢራዊ ዓወት እዩ ከንጸባርቕ። ጉዕዞ ቃልሲ ህዝቢ ኤርትራ ጉዕዞ ጽንዓት እዩ ነይሩ። ሚዛን ናይቲ ጽንዓት እውን በቲ ክብደት ናይቲ ብድሆ ንምርዳእ ይከኣል። ትሪ ጽንዓት ሚዛን ስለ ዘለዎ። ኣብቲ ዝያዳ ትሪ ዝሓትት ዝያዳ ጽንዓት ስለ ዝጠልብ። እቲ ካብ 1961 ክሳብ 1991 ዝነበረ ጉዕዞ እውን ንባዕሉ እኹል ስእሊ እዩ ዝህብ። ንጉሳዊ ሓይሊ ወይ ሃጸያዊ ስርዓት ይኹን ወተሃደራዊ ስርዓት ኢትዮጵያ ኣንጻር ኤርትራ ዝተኸተልዎ መንገዲ ናይ በይኖም ናይ ዓቕሞምን ኣጀንዳ ጥፍኣትን ኣይነበረን። ኩሉ እቲ ሽርሕን ብሓይሊ ክፍጸም ዘንቀደን መደባት፣ ነቲ ሓርነቱ ንምጉንጻፍ ዝወፈረ ሰራዊት ሓቂ ዝዓለመ ኣይነበረን። እንታይ ደኣ፣ ንመላእ ህዝቢ ኤርትራ ዕላማ ዝገበረ እዩ ነይሩ። ኩሉ ኣካል ሕብረተሰብ፣ ኣብ ገጠርን ከተማን፣ ኣብ ዓድን ቁሸትን፣ ናይ ቅዝፈትን ህልቂትን ወፍሪ ኣየቋረጸን። ካብ ተራ ቦምብ ክሳብ ውጉዝ ኣጽዋር ኣብ ልዕሊ ሕብረተሰብ ኤርትራን መሬቱን ተኸስኪሱ። ኣብ ኩሉ ኩርናዓት ኤርትራ ደም ውሒዙ። ግን እቲ ደም እቲ ጽንዓት ሰሪቱ። እቲ ኣዕጽምቲ እቲ ሓያል ማእከል ቃልሲ፣ ናይ ዓወት መንፈስን ዘይበርስ ሓይልን ሃኒጹ። ልዕሊ እቲ ዘባህርር ድምጺ መዳፍዕ መቓልሕ ዓወት ኣድሚጹ። 1 መስከረም 1961፣ እቶም ብኣጻብዕ ዝቑጸሩ ጀመርቲ ሰውራ ናብ እምባ ኣዳል ደየቡ። እዞም ውሑዳት ተቓለስቲ ወተሃደራዊ ዕጥቅን ስንቅን፣ ደገፍትን ናበይትን ኣይነበርዎምን። ሓደ እምነት ግን ነይርዎም። ውሑዳት ይጅምሩ፣ ብዙሓት ይስዕብዎም። ንሶም ይሓልፉ፣ ተካእቲ ይቕጽልዎ። እቲ ንኡስ ዓቢ፣ እቲ ውሑድ ብዙሕ፣ እቲ ሓይሊ ድማ ደርማስ ከም ዝኸውን ኣሚኖም። ዓቕሞም ውሑድ፣ ዘካይድዎ ስርሒት ንኡስ እንተነበረ፣ ትእምርቲ ጽንዓት እዮም ኮይኖም። ኣብ ታሪኽ ጽንዓት ፈልሲ ሓቂ ዘሪኦም። ሰራዊት ኢትዮጵያ ሸፋቱ እናበሎም፣ ንሶም ግን ሰራውር ሰውራ ተኺሎም። ከምኡ ክንዲ ዝኾነ፣ ኣብ ውሽጢ ኣዋርሕ ድምጺ ሰውራ ኤርትራ ኣበሲሮም። ተመሃራይ ካብ ትምህርቱ፣ ሰራሕተኛ ካብ ስርሑ፣ ሓረስታይ ገዲፉ ነዊቱ፣ ኮታ ካብ ኩሉ ቀጸላ ሕብረተሰብ ናብ ሰውራ ኤርትራ ውሒዙ። ሓንቲ ብረት ንሓሙሽተ እናጸሩ ተጓዒዞም። መንገዲ ብጽንዓት፣ ጉዕዞ ብጽንዓት፣ ቃልሲ ብጽንዓት ናብ ዓወት ከም ዝበጽሕ ቅንጣብ ጥርጣረ ኣየሕደሮን። ፋልማይ ተመክሮ ቃልሲ ተጋድሎ ሓርነት ኤርትራ ብዙሕ ብድሆታትን ጉድለታትን ነበሮ። ግን ንዕኡ ዝእርም ሓይሊ ክፍጠር ደሪኹ። 1970 ህዝባዊ ሓይልታት ተወሊዱ። እዞም ውሑዳት ግን ከኣ ንሓደን ሃገራዊ ዕላማን ዝተፈለዩ ተጋደልቲ ኣብ ቅድሚኦም ሓደ ሃገራዊ ዕላማ ኣቐሚጦም። ውዳበ ምስጢር ዓወት ምዃኑ ኣሚኖም። ኣብ ተሪር ባይታ ደው ኢሎም። ንብልሒ መላጸ ሰጊሮም። ሰልፊ ናጽነት ንህዝቢ ኤርትራ ዳግማይ ተወሊዱ። ህዝባዊ ሓይልታት ፕሮግራሙ ስኢሉ እዩ ነቒሉ። ስትራቴጂካዊ መርሓ ጎደና ጽሒፉ። ዕላምኡን መትከሉን ኣነጺሩ። ሕመረት ናይ ክሉ ቃልሲ ጽንዓት ምዃኑ ኣርጊጹ ኣፍሊጡ። ካብ ነገራዊ ሓይሊ ረቂቕ ሓይሊ ኣሚኑ። ዝዓበየ ሰውራዊ ዕጥቂ ጥይት ከም ዘይኮነ መትከል ምዃኑ ኣነጺሩ። ንሓድነት ልዕሊ ኩሉ ጽዒቱ። ውዳበታት ዘርጊሑ። ካብ መድረኽ ናብ መድረኽ እውን ብዕላማ ተጓዒዙ። ህዝብን መሬትን በብቑሩብ ሓራ ምግባር ዝብል ሓሳብ ተግቢሩ። መንእሰያት ካብ ውሽጥን ወጻእን ብኣሽሓት ተጸንቢሮም። እቲ መደብ ብልክዕን ብስጡምን ቀጺሉ። ኤርትራ ደው ከብሎ ኣይከኣለን። ካብ ርእሰ ሓያላን ሓገዝ ሓቲቱ። ኪዳን ቀይሩ እውን ናብ ብሕብረት ሶቭየትን መሻርኽቱን ደኒኑ። ዘይተኣደነ ኣጽዋር ጓሪቱ። ኣጽዋር ጥራይ ዘይኮነ፣ ብደረጃ ዓለም ኣብ ቅድሚት ዝስርዑ ወተሃደራውያን ሓንጸጽትን መራሕትን ተዋሂቡ። ብሕብረት ሶቭየትን መሻርኽቱን ዝድገፍ ደርግ፣ ብሚግ ከበድቲ መዳፍዕን ብኩባ ዝምራሕ ንሰፊሕ ጸረ መጥቃዕቲ ተወዲቡ። ሚዛን ሓይሊ ተቐያይሩ። ህዝባዊ ግንባር ካብ ኣፍ ደገ ኣስመራን ካብ ጫፍ ሕንጻጽ ዓወትን ተመሊሱ። ስትራተጂካዊ ምዝላቕ ብርድኢት፣ ብፍልጠትን ብመኸተን ንጸላኢ ብምድኻም እዩ ተሰላሲሉ። ብዓቢኡ ብጽንዓት። ጽኑዕ መሪሕነት፣ ጽኑዕ ተቓላሳይ፣ ጽኑዕ ህዝቢ። ብጽንዓት ኣሚኑ፣ ሓንሳብ ናብቲ ገዲፍዎ ዝኸይድ ቦታ ከም ዝምለስን ንሓዋሩ ብዓወት ከም ዝቕጽልን ኣይተጠራጠረን። ኣብ ምዝላቕ ብጽንዓት ከቢድ ኩነታት ሓሊፉን ተሓሊፉን። ተጋዳላይ ምስቲ ክብደት ናይቲ ወራራት ክምህ ኣይበለን። ውዱብን ውዳበን ህዝባዊ ግንባር ኣይፈረሰን። ጸላኢ ንረኽቦ ዝነበርና ሓደ ሓደ ዓበይቲ ኣጽዋር ክሳዕ ናይ ታንኪ 22 ሒዝና ወይ ተማሪኹ ብህዝባዊ ሰራዊት፣ ብኡ መሰረት ነቲ ዝካየድ ሓደ ሓደ ትምህርቲ ብዛዕባኡ ክንፈልጦ ንኽእል፣ ብኸመይ ክንጥቀመሉ፣ ኣብ ኩነታት ናይ ሰምሃር ታንኪታት ከም ዝተጠቐምና፣ ከምኡ ኣብዚ ናይ ካርነሽም ናይ በዓል በለዛ ፈተነ ንገብረሉ ዝነበርና በዓል 122 ከም ዝተጠቐምና ጠቒሰ ነይረ። ድሕሪኡ ምዝላቕ መጺኡ፣ ምስ ናይ ምዝላቕ ኩነታት ንሳሕል ተመሊስና። ኣብ ሳሕል ምናልባት እቲ ዝነበረና ንብረት ይኹን ኣጽዋርን ታንክታትን ብኡ መሰረት ንሳሕል ድሕሪ ምምላስና፣ ሓድሽ ኣወዳድባ ናትና ምስቲ ዘለና ኣጽዋር ናይ ጸላኢ ኣብ ናይ መካናይዝ ኩነታት ስለ ዝተቐየረ፣ ብኡ መሰረት ንሕና ካብ ጸላኢ ዝረኸብናዮ ብኸመይ ዓይነት ከም ንጥቀመሉ ብምባል፣ እቲ ናትና ንጥፈታት ትምህርትታትን ኣወዳድባ ኣብኡ ከም ዝኣተና ምናልባት ብሩህ እዩ። ብኡ መሰረት ኣብዚ ክሳዕ እዚ ናይ ጃልነት ናይ ናቕፋ ዝበጽሓሉ ኩነታት፣ ጸላኢ ዝገብሮ ዝነበረ ወራራት ሳልሳይ ድዩ፣ ራብዓይ ድዩ፣ ሓምሻይ ወራር ድዩ፣ ኣብኡ ብቲ ዝነበረና ኣጽዋር ብኡ ንምክት ነይርና ማለት እዩ። እቲ ካብ ሳሕል ሒዝናዮ ዝመጸና፣ ካብ ሓራ ከተማታት ኮይኑ ሒዝናዮ ዝመጸና ማእኸላይ ቦታ ብረታት ይኹን እቲ ዓበይቲ ኣጽዋር ብዓቕሚ ናይቲ ዝነበረና ትሕዝቶ ናይ ቦምባ ይኹን ጥይት ይኹን ምስቲ ዓይነት ናይቲ ካብ ጸላኢ እንማርኾ ዝነበርና ካብኡ ዝረኸብናዮ ብኡ ንጥቀመሉ ስለ ዝነበርና ብኡ መሰረት ንኸይድ ነይርና። ከምቲ ልሙድ ኲናት ንድሕሪት ምምላስ ከም ስዕረት እዩ ዝግለጽ። ዓቕምኻን ዓቕሚ ጸላኢኻን መዚንካን ዝውሰድ ስጉምቲ ግና ልቦና እዩ። ክልተ ስጉምቲ ንድሕሪት፣ ሓደ ስጉምቲ ንቕድሚት ምስጓም ዝብል ሓሳብ ከኣ ነቲ ተሪር መሊሱ ኣትረሮ። ነቲ ጽኑዕ መሊሱ ኣሕነኖ። ክብደት ናይቲ ጉዕዞ ቀሊል እኳ እንተዘይነበረ፣ ቅኑዕ መሪሕነትን ተባዕ ውሳኔን ምስ ጽንዓት ተጋደልቲ ግን ክውን ኮይኑ። ብኹሉ ኣንፈት ብመሬትን ብሰማይን ንዘጋጥም ዝነበረ ደብዳብን ትኹል ውግኣትን እናገጠመን እናተዓወተን ሰቡን ኣጽዋሩን ዓቂቡ ናብ ኣኽራናት ሳሕል በጺሑ። ጽኑዕ ደጀን ደኪኑ፣ ኣብ ውሽጢ ጸላም ብርሃን ፈጢሩ፣ ርእሱ ዝኽእለሉ ትካላት ሃኒጹ፣ ብዓቢኡ ኣእምሮ ተጋደልቲ ናብቲ ዝለዓለ ሰብኣዊ ቁመና ሰቒሉ፣ ሓጺናዊ ዕርዲ፣ ዘይክማህ መንፈስ፣ ንሞት ዝቀዳደም ሰራዊት ሓቂ ወኒኑ። ህዝባዊ ግንባር ካብ 1978 ክሳብ 1988 10 ዓመት፣ 3650 መዓልታት ኣብ ከቢድ ቃልስን መኸተን እዩ ኣሕሊፍዎ። ነብሲ ወከፍ መዓልቲ ብደብዳብ ቦምባታት ትጅምርን ብደብዳብ ትዛዘምን ነይራ። ዘየዕርፍ ወራራት ካብ ቀዳማይ ክሳብ ሓሙሻይ ሓሊፉ። ኣጋር ከቢድ ብረት ካብ መስርዕ ጀሚሩ ክሳብ በጣልዮን ተመዲቡ ኣብ ዝተፈላለየ ስትራቴጂ ሒዙ ነይሩ። ምሳሌ በጣልዮን 1 ኣብ ሰሜናዊ ምብራቕ ሳሕል ነይራ። በጣልዮን 2 ምስኣ ዝተኣሳሰረት ካብ ሰሜናዊ ምብራቕ ሳሕል ነይራ። በጣልዮን 3 ኣብ ግንባር ናቕፋ እየን ነይረን። ብኡ መሰረት እቲ ኣሃዱታት ኣብቲ ዝቐረበ ቦታ ጸላኢ ምንቅስቓስ ክገብረሉ ዝኽእል ብረሻሽ ይኹን ቢተን ድዩ 75 ይኹን ሃውናት ካብ 81፣ 82፣ 120 ነጥባራት ንጥቀመሉ ከም ዝነበርና። ነቲ ሕልፈት ዝሰግር ተጋዳላይ ኩሉ ገዛእ ርእሱ እናሃነጸ ሓሊፍዎ። ትካላት እውን ብዝለዓለ ጫፍ ሰሪሐን፣ ኣብ ትሕቲ መሬት ሆስፒታላት ተሃኒጸን፣ ሓካይም ብብርሃን ሽምዓ መጥባሕቲ የካይዱ፣ ትንፋስ የድሕኑ። እዞም ካብ ገጽ ንላዕሊ ዝተሃርሙ፣ ብፍላይ ከኣ ናይ ምንጋጋ ዝተሃርሙ ውጉኣት ንደገ እንዳሰደድካ እዩ ዝሕከም ነይሩ። ሕጂ ግን ከምቲ ዝገለጽክዎ ዝኾነ ይኹን መጥባሕቲ፣ ዓጽሚ ካብ ጎሎ ኣውጺኻ ምትካእ፣ ከንፈር፣ ኣፍንጫ ካብ ዝተፈላለየ ክፍለ ሰውነት ናይቲ ሕሙም ወሲድካ ምስራሕ፣ እዚ ፕላስቲክ ሰርጀሪ ዝበሃል ኮታስ ኣብዚ እዩ ዝግበር ዘሎ። ዳርጋ ኣብዚ ውሽጢ 5 ዓመት ሓደ ክልተ ንደገ ሰዲድና ንኸውን፣ እንተዘይኮይኑ ነብስኻ ክኢልካ ኣብዚ ኩሉ ይግበር። እቲ ናይ ስኒ ሕክምና ምስቲ ህሉው ኩነታት ናይቲ ኲናት ብኻልኣዊ ደረጃ ኢና ንሪኦ። ምኽንያቱ እቲ ህሉው ናይቲ ኲናት ይገዝኣና ስለ ዝኾነ ዳርጋ ኣብቲ ናይ መውጋእቲ መጥባሕቲ ኣብኡ ኢና ነድህብ። ይኹን እምበር ብኻልኣዊ ደረጃ እኳ ይካየድ እንተተባህለ፣ እዚ ናይ ምትካእ ስኒ፣ ከምኡ እውን ናይ ምውጻእ፣ ናይ ምምላእ እውን ኣብዚ ነካይድ ኢና። ኣብዚ ኣሃዱ እዚ፣ ኣብዚ ፊልድ ኦፍ ስፔሻሊቲ፣ ዳርጋ 20 ዝኾና ክኢላታት ኣማዕቢልና ኢና። ገሊኦም ኣብዚ ዝሰርሑ ኣለዉ፣ ገሊኦም ድሕሪ መስመር ጸላኢ። ነፍሲ ወከፍ ክፍለ ሰራዊትና ናይ ስኒ ሓኪም ኣለዎም። እዚኦም ክኢላታት እዚኣቶም ንኣሽቱ መጥባሕትታት የካይዱ። እዚ ናይ ስኒ ሕክምናዊ ስራሓት ነብሶም ክኢሎም ኩሉ በይኖም ባዕሎም እዮም ዘካይዱ። ኩሉ ስራሓት እኳ ብምሉእ ይካየድ እዩ እንተተባህለ፣ ገለ ገለ ጸገማት ኣለና። ብፍላይ ከኣኒ ዋሕዲ ክኢላታት እኳ እንተደይተባህለ፣ ዋሕዲ መሳርሒ፣ ቀመማት ናይ ስኒ፣ ከምኡ እውን ዋሕዲ መጠባብሒታት፣ እዚታት ስለ ዘሎ፣ ገለ ገለ ንኣሽቱ ጸገማት ኣይጠፍእን እዩ። ይኹን እምበር፣ እዚ ጸገማት ኣሎ እዚ ተባሂሉ፣ እቲ ስርሓት ብሸለልትነት ኣይሕለፍን እዩ። በቲ ዘለካ መሳርሒን በቲ ዘለካ ዓቕምን ኩሉ ከተማልእ ስለ ዝግባኣካ፣ እቲ ስራሕ ክሳብ ሕጂ ብግቡእ ይሰላሰል ኣሎ ክብል እኽእል። ሕርሲ እውን ክሳብ ዝነውሐ 3 ሰሙን ግዜ ዝኸውን ሓንቲ ኣደ ኣብ ኣተኣላልያ ናይ ነብሳን ክንክን ምንቅስቓስ ናይ ሰብነታን ከምኡ ድማ ኣተኣላልያ ናይ ቆልዓኣን ብግቡእ ገይራ መሊኻ ትምህርታ ወሲዳ ካብዚ ቦታ እዚ ክሳብ ትፋኖ ኣብዚታት ዝግበረላ ክንክናት ኣሎ። እዚ እቲ ሓደ ምእላይ ናይ ጥኑሳትን ናይ ሓራሳትን ክኸውን ከሎ፣ ብኻልኣይ ንጥፈታት እነካይዶ ብሰንኪ እዚ ዘይንቡር ዝኾነ ኣገባባት ናይ ምሕራስ ዝመጽእ ሳዕቤናት ናይ ሕርሲ ንዕኡ ናይ ምእላያት እውን ኣለና። እዚ ብሓፈሽኡ ብእንግሊዝኛ ዝብልዎ እዚ ናይ ጋይኖኮሎጂ እዩ። ኣብ ሃገርና ኣብ ኣካል ናይ ሳልሳይ ዓለም ከም ምዃና መጠን ብዙሓት ደቂ ኣንስትዮ ኣብ እዋን ሕርሲ ዝጉድኣ ኣለዋ። እዘን ብእዋን ሕርሲ ዝጉድኣ እውን እቲ ኣገባብ ኣተኣላልያ ብልምዳውያን መሕረስቲ ብስነ ፍልጠት ዘይኮነ ኣገባብ ስለ ዝኾነ፣ እተን ብዙሓት ደቂ ኣንስትዮ ኣብ ጻዕሪ ነዊሕ ግዜ ምስ ጸንሓ እቲ ቆልዓ ይመውት። ንሳተን እውን እንተ ደኣ ካብ ሞት ክድሕና ኮይነን ናይ ሽንቲ ዘይምቁጽጻርን ናይ ቀልቀል ዘይምቁጽጻርን ማህጸነን ደገ ምውጻእን ኩሉ እቲ ኣካላዊ ናይ ስርዓተ ምፍራይ ብምሉኡ ተባላሽዩ ይመጻ። ኣብዚ ኣብ ዝመጻሉ ግዜ ከኣ እቲ ኣብዚ እንገብረለን ዝኾነ ማህጸነን ደገ ወጺኡ እንድሕር ኮይኑ ኣብ ናይ ምውላድ ዕድሚአን ክሳብ ዘለዋ ንውሽጢ ኣእቲኻ ሰፊኻ ናይ ምውላድ ዕድለን ናይ ምሕላው፣ እንተ ደኣ ናይ ምሻንን ናይ ቀልቀል ምቁጽጻርን ጸገማት ኣልይወን ኮይኑ ንዕኡ ምዕራይ፣ ገለ ናይ ዝተባላሸወ ኣካለን እንድሕር ኣልዩ ንሱ እውን ከም ኣብ ዝኾነ ኣካል ዝግበር ሰፊኻ ወይ ካብ ካልእ ቦታ ወሳሲኽካ ናይ ምዕራይ ተግባራት ኣብዚ ነካይደለን። እዚ ጥራይ ዘይኮነ ኣብዚ ናይ ጋይኖኮሎጂ ጥረ ኣብ ማህጸነን ከምኡ ኣብ ማህደረ እንቋቑሖ ከምኡ እውን ኣብ ፎሎፒያን ቲዩብስ ዝበሃሉ ኣካላት ምስ ዝህሉ ነዚ ምእላይ ናይ ዝኾነ ኣገባባት ወይ ነቲ ዝወጸ ጥረ ምውጻእ ወይ ከኣ ነቲ ኣካል ቆሪጽካ ንደገ ምውጻእ ሓፈሻዊ ኩነታት ጥዕንአን ዝእረየሉ ኣገባባት ወይ ድማ ሕክምና ንፍጽም። ፖለቲካውን ኣካዳሚያውን ኣብያተ ትምህርቲ ይቕጽል። ኣብ ነፍሲ ወከፍ ሰሙን ስለምንታይ ከም ዝቃለስ ፖለቲካዊ ትምህርቲ ይመሃር። ተጋደልቲ ከም ወተሃደራውያን መሃንድሳት ቃልሲ ተመልሚሎም። ካብ ቦምባታት ከምኡ እውን ዝተማረኻ ታንክታት ክፍልታት ጽገና ዘፍርያ ንኣሽቱ ፋብሪካታት ተሃነጻ። ህንጸት ኣካላዊ ብቕዓት ዘየቋርጽ መስርሕ እዩ ነይሩ። ነፍሲ ወከፍ ተጋዳላይ ኣካሉን ኣእምሮኡን ይሃንጽ። 24 ሰዓት ኣብ ስራሕ የሕልፎ። ጽንዓት፣ ምጥንካር ጭዋዳ ኣይነበረን። እንታይ ደኣ ህንጸት ኣእምሮን መንፈስን። ከምኡ ክንዲ ዝኾነ ካብ ቀዳማይ ክሳብ ሓሙሻይ ወራር ብዘደንቕ መኸተ ሓሊፍዎ። ብዓቢኡ እቲ እዉጅ ኲናት ወፍሪ ቀይሕ ኮኾብ እውን ከም ኩሉ ወራራት ኣፍሺልዎ። ኣብ ድሮ ሻድሻይ ወራር ፍልይ ዝበለ ካብ ዝተረኣየ ተርእዮታት ናይ ከቢድ ብረት ደብዳባት ይኹን ብሄሊኮፕተራት ቅድሚ እቲ ግዜ እቲ ርኢናየን ዘይንፈልጥ ናይ ኣየር ብለይቲ ደብዳባት ነይሩ። ዝነበርናዮ ድፋዕ ግመ ከምኡ ናስሓይታን ቁርን ስለ ዝነበረ ነዚ ብምጥቃም ግመ ጉልባብ ብምግባር ጸላኢ ኣብ ድፋዕና ክጸጋጋዕ ይጅምር። ብወገንና ነዚ ተዳሊናሉ ስለ ዝጸናሕና ንዝኾነ ይኹን ደብዳባት እውን ሓጺናዊ ዝኾነ ድፋዓት ጌርና ስለ ዝጸናሕና ዋላ ሓንቲ ዕጅብ ክብለና ኣይከኣለን። ስለዚ እቲ ዝተፈላለየ ንፍሒታት ይኹን ፕሮፓጋንዳዊ ዘመተታት ኣብ ግምት ከየእተወ ተጋዳላይ ንቕድሚት ብምውንጫፍ ንጸላኢ ኣብ ግምት ከየእተወ ኣብ ዝመጾ እዋን ዓጠምጠም የብሎ ማለት እዩ። ጸላኢ ኣብዚ ግዜ እዚ በዚ ጥራይ ከይተወሰነ ማለት ግንባራት ብምምጣጥ ተጋደልቲ የብሉን ኢሉ ዘተኩረሉ ቦታታት ዝተፈላለየ ፈተናታት ይገብር። ንሕና ግን ማለት ዘድሊ ምውንጫፋት እናገበርና ነቲ ናይ ጸላኢ ዝተፈላለየ ተበግሶታት ዓጠምጠም ኣቢልና ጸላኢ ንድሕሪት ከም ዝምለስ ጌርናዮ ማለት። ዕርድና ክጥሕሶ ኣብ ዘይከኣለሉ እዋን ብዝተፈላለየ ካብዚ ዕርዲ ዘሎ ዕርድታትን ድፍዓትን ዘለዎ ግንባራት ንየማንን ንጸጋምን መጢጡ ነዃል ቦታ ንምርካብ ከም ዝመጠጠ ማለት እዩ። ኣብዚ ክሃጅም ከሎ ኣብቲ እዋናትቲ ግመን ጸልማትን ስለ ዝነበረ ብለይቲ ይኹን ዋላ በቲ ግመ ተተሸፊኑ ድፍዓትና ዋላ ነዃላት ረኺቡ ንምእታው ንምጥሓስ ጻዕርታት ከም ዘካየደ። ኣብዚ ግን ንሕና ኻን ካብቱ ንሱ ዝገብሮ ውጥናት ወይ ካብቱ ንሱ ንዓና ንምድምሳስ ዘካይዶ ነበረ ጻዕርታት ተዓጻጻፍነት ብምጥቃም ኣብ ኣብ መኸተ ከይተሓጽረ እውን ኣብ ዝተፈላለየ ከባቢታት እንተላይ ኣብ ማእከል ከተማ ኣስመራ ሓይሊ ኣየር ኢትዮጵያ ከይተረፈ ኣደናቕን ዕዉትን ስርሒት ፈጺሙ። ሰራዊት ህዝባዊ ግንባር ኣብ 10 ዓመት ጽንዓት ኣብ ዘመናዊ ታሪኽ ኣፍሪቃ እቲ ዝያዳ ተጻዋርነት ዘለዎ ተዋጋኢ ሓይሊ ምዃኑ ብግብሪ ኣመስኪሩ። ኣብ 1987 ህዝባዊ ግንባር ናብ ካልእ ስትራተጂ ሰጊሩ፣ ካብ ምክልኻል ናብ መጥቃዕቲ። ኣብዚ ቀብሪ ናቱ ኸዓ ኩላትና ኣብቲ ናቱ ሓመድ ድበ ንምክፋል እዩ ተኣኪብና ዘለና ማለት እዩ። ሓመድ ድቤና ደው ንኸርክብ ይከኣሎ፣ ሓመድ ድቤና ደው ንኸርክብ ይከኣሎ። በዚ ኸዓ እቲ ኣብ ከተማ ኣፍዓበት 10 ዓመት ዝዓስከረ ካልኣይ ኣብዮታዊ ሰራዊት ኣብ ውሽጢ 72 ሰዓታት ሓንሳብን ንሓዋሩን ተደምሲሱ። መራሕቲ ኲናትን ከበድቲ ኣጽዋርን ተማሪኹ። ኣብ መጋቢት 1988 ከተማ ኣፍዓበት ተሓረረት። ሓይሊ ህዝባዊ ግንባር ናብ ዝበረኸ ጫፍ ምብጽሑ ተረጋገጸ። ብድሕርዚ ነቲ ማዕበላዊ መጥቃዕቲ ደው ከብሎ ዝኽእል ሓይሊ ኣይተረኽበን። ፈንቅል መጺኡ። ኲናት መሬትን ባሕርን። ኣብ ለካቲት 1990 ተጋደልቲ ንመእተዊ ቀይሕ ባሕሪ ሰጊሮም ንወደባዊት ከተማ ባጽዕ ተቖጻጺርዎ። እቲ ጉዕዞ ከቢድ፣ እቲ መንገዲ በዳሂ፣ ግን መንገዲ ጽንዓት ነበረ። ናብ ደቡብ ዝሰገረ ሓይሊ ግንባር ደቀምሓረ ኣቑሙ ወፈረ ኣሃዱ ናብ ከተማ ዓሰብ ገስጊሱ። ነቲ ሓይሊ ክመልሶ ዝኽእል ሓይሊ ኣይተረኽበን። ምልእቲ ሃገር ኣብ ወርሒ ግንቦት ካብ መግዛእቲ ሓራ ኾነት። ግንቦት 1991 ዓወት ህዝቢ ኤርትራ ዘረጋገጸት ወርሒ ጥራይ ኣይነበረትን። ወተሃደራዊ ሓይሊ ወይ ደርግ ካብ ምሉእ ኢትዮጵያ እውን ካብ ስሩ ዝተማሕወሉ ወርሒ እዩ። ህዝባዊ ግንባር ነቲ ብደም ዝተጎናጸፎ ዓወት ብሕጋዊ መንገዲ ኣህጉራዊ ኣፍልጦ ክህቦ ምእንቲ ብቐጥታ ናብ መደብ መሰል ርእሰ ውሳኔ እዩ ሰጊሩ። ን2 ዓመት ምሉእ ዘካየዶ ሓያል ስራሕ ካብ 23 ክሳብ 25 ሚያዝያ 1993 መስርሕ ረፈረንዱም ኣካይዱ። ኩሉ ኤርትራዊ ኣድሚጹ። ብ99.83 ሚእታዊት እወ ንናጽነት ኣድሚጹ። ኤርትራ ብ24 ግንቦት 1993 ኤርትራ ብወግዒ ናብ ማሕበረሰብ ዓለም ተጸንቢራ። ባንዴራ ኤርትራ ኣብ ልዕሊ ሰማያት ኤርትራ ኣንበልበለት። ጽንዓት እንታይ እዩ? ናይ ዓወት ምጉርምራም ኣይኮነን። እቲ ቦምባ ድሕሪ ምቁራጹ ዝቕጽል ሕሹኽታ እዩ። ኣብ ትሕቲ ተኹሲ መዳፍዕ ንውላዳ ምንባብ እትምህር ኣደ እያ። ንሓዘን ናብ ስትራተጂ፣ ንፍርሒ ናብ ስነ ስርዓት፣ ስቓይ ድማ ናብ ምትሕግጋዝ ቀየሮ። እዚ እዩ እቲ ምስጢራዊ ዓወት። ስዕረት ጸላኢ ዘይኮነስ ህላወ ነፍሲ እዩ። መግዛእታዊ ሓይሊ ዑናታት ገዲፉ። ህዝቢ ኤርትራ ካብቶም ዑናታት ብሕነ ምፍዳይ ዘይኮነስ ብጽንዓት ህዝቢ ሃኒጹ። ኣብ ነፍሲ ወከፍ 1 መስከረም ንፋስ እምባ ኣዳል ክሳብ ሕጂ ነታ ናይ መጀመርታ ተኹሲ ይስከማ። እቶም ተስፋ ዘይቆርጹ፣ እቶም ዝኸበደ ከውሒ፣ እቲ ፈጺሙ ዘይስበር ከም ዘይኮነ ዝዝክሩ፣ እቲ ድሕሪ ምብታኹ ክሳብ ሕጂ ንሓድሕዱ ዝሕዝ እዩ። ንሱ ድማ ጽንዓት እዩ። ንሳ እያ ኤርትራ።